ብዛዕባ ናይ ቤርሙዳ ትሪያንግል ብዙሕ ታሪኽ ይዝረብ እዩ። እዚኣቶም ታሪኻት እውን ምናልባሽ ሓቂ ክኾኑ ይኽእሉ እዮም። ምኽንያቱ ድማ ኣብቲ ቦታ ተረኺቡ ዋላ ሓደ ዘረጋገፆ ሰብ ብዘይምህላው እዩ። ኣብዚ ቪድዮ እውን ክሳብ ሎማዓንቲ ግዜ ተዘርበን ኣዝዩ መደነቕ ዝኾነ ናይ ቤርሙዳ ታሪኽ ክዛረበኩም ተዳልየ መፅእ ኣለኹ። ኮይኑ ግና እዚኣቶም ኣብዚ ሕጂ ዝገልጸልኩም 5 ተረኽቡ ታሪኻት ኣዝዮም መደነቕቲ ዝኾኑን እንትንሰምዖም እውን መስደመም ዛንታ ከም ዝኾኑ ክገልጸልኩም ይፈቱ። ኣየኒት ሓቂ ወይ እውን ሕሶት ንዝብል ድማ ናባኻትኩም ክገድፎ እየ። ካባኻትኩም እጽበዩ ግና ነዚ ቻናል ዕብየት ንምዃን ላይክን ሼርን ክትገብሩ እናበልኩ ሓደሽቲ ዝኾንኩም እውን ሰብስክራይብ ብምግባር ቤተሰብ ኩኑ ክብል ፈቱ። ናብቲ ቪድዮ ክወስደኩም። እቲ ፈላማይ መሬቱ ዘይርከብ ውቅያኖስ ኣዝዩ ሕማቕ ዝኾነ ናይ ማይ ሕምባበን ናይ ቤርሙዳ ትሪያንግል ዝርከቡ ካብ ባሃማ ደሴት ኣብ ቀረባ ርሕቐት እዩ። ናይዚ ደሴት ምህላው እውን ምናልባሽ ናይ ቤርሙዳ ትሪያንግል ሚስጥርነት እቲ ቀንዲ ቦታ ክሕዝ ወይ እውን ኣብ ባሃማ ዝጠፍኡ ክተርፍ ክገብሮ ይኽእል እዩ። እሞ ዳ ኣብዚ ደሴት ሓደ ተራእዩ ዘይፈልጥ ነገር ካብቲ ደሴት ንታሕቲ ከም ዘሎ ይእመን እዩ። እዚ እውን ትሕቲ እቲ ውቅያኖስ ብዘደንቕ ኩነታት ዋላ ሓንቲ ዓይነት ናይ ሑፃ መሬት ዘይርከቡን ጸልማት ዝዓብለሎ ገደል እዩ ዝርከብ። እዚ ጸድፊ ምናልባሽ እውን ንሓደ ሓደ ዓበይቲ ተመናት ከም መንበሪ ክኾን ይኽእል እዩ። ኣብዚ ሕጂ ግና ክገልጸልኩም ዝደለኽዎ ነገር መብዛሕትኡ ግዜ ጸድፊ ኮይኑ ብሰማያዊ ሕብሪ ተዓብለለ ናይ ዝበዓት ትመሰል ረኻቦት እዩ። እዚ ናይ ማይ መዓሙቕ ሓንሳብ በቲ ናይ ማይ ምግፋዕ ነቲ ናይ ውቅያኖስ ኣዙሪት ንኽፍጠር ምኽንያት ይኾን እዩ። ልምዲ ዘለዎም ሓመስቲ ዓለምና እውን ነዚ ጸድፊ ኣብ ማእኸል ውቅያኖስ ዝርከብ ማይ ጃሕጃሕታ ክብሉ ጸዊዖም እዮም። እዚ መዓሙቕ እውን ብብዙሓት ኣሽሓት ሊትሮ ዝቑጸር ናይ ማይ መጠን ናብቲ ውሽጢ እናሰሓበ ስለ ዘእቱ ዋላ ሓደ ካብዚ ክተርፍ ዝኽእል ነገር የለን ኢሉ እውን እዚኣቶም ናይ ማይ ሕምባበ ኣብ ቤርሙዳ ትሪያንግልን ዝፍጠሩ ናይ ነገራት ምሕቓቕ ዓበይቲ ምኽንያት ኮይኖም እዮም። ሓቂ ንምዝራብ ግና ዝተገልጸ ነገር ዘእምን ኣይኮነን። ምኽንያቱ ድማ መብዛሕትኡ ግዜ እዚኣቶም ሰማያዊ ጎዳጉዲ ዝፍጠሩ ኣብታ ደሴት ከባቢ እምበር ኣብ መላእቲ ውቅያኖስ ኣይኮነን። ብኻልእ ደረጃ ድማ እዚ ከምዚ ዓይነት ናይ ማይ ሕምባበ ነተን ንኣሽቱ ጀላቡ ክስሕበን ይኽእል እምበር ንዓበይቲ መራኸብን ንኣየራትን ናይ ምስሓብ ዓቕሚ የብሉን እዩ። ምኽንያቱ እውን እቲ ፕሌን ዝጓዓዘሉ ኣብ ኣየር እምበር ምስቲ ውቅያኖስ ዘራኽብ ነገር ኣይብሉን እዩ። ቀፂሉ ንሪኦ ድማ ብዛዕባ ኣብቲ ሰማያዊ ጉድጓድ ውሽጢ እንታይ ተሓቢኡ ዘሎ ዝብል እዩ። ክሳብ ሕጂ ግዜ 20% ጥራይ ዝኾኑ ሰማያዊ ናይ ጉድጓድ ሕምባበ ተረኺቦም እዮም። ስለዚ እውን ምናልባሽ ኣብ ባሃማስ ከባቢ ካብዚ ንላዕሊ ክርከብ ይኽእል እዩ። ቀፂሉ እውን እዚኣቶም ጎዳጉዲ ምናልባሽ ነንርእሶም ተረኸቡን ኣብ ውሽጢ እውን መራኸቢ ቢንቶ ክህልዎም ይኽእል እዩ። ምናልባሽ መረጋገፂ ንወስዱ ድማ ሓደ መራኽብ ናብዚ እንተኣትየን ፈፂመን ኣይርከባንን። ናይ ባሃማ ደሴት ኣካል ኣብ ዝኾነት ኣብ ናይ ኣንድሮስ ደሴት ዝቕመጡ ነበርቲ ሉስካንዳ ኦክቶፐስ ዝተባሃለ ኣብ ቅድሚ ሕጂ ተራእዩ ዘይፈልጥ ገጅፍ ፍጥረት ከም ዘሎ ገሊፆም እዮም። ኢሉ እውን ብዛዕባ ናይዚኦም ፍጡራት ግጅፈት ዋላ ሓደ ዝፍለጥ ነገር የለን። ኮይኑ ግና ነዚ ዛንታ ዝፈልጡ ኩሎም ናይ ዝፍጡር መልዓሊ ቦትኡ እቲ ሰማያዊ ጉድጓድ ምዃኑ ይዛረቡ እዮም። ኮይኑ ግና እዚ ዛንታ ሓቃውነቱ ሕጂ እውን ኣይተረጋገፀን። ምኽንያቱ እውን ክሳብ ሕጂ ግዜ ኣዝዮም ዓበይቲ ዝተባሃሉ ኦክቶፐሳት ተራእዮም ይፈልጡ እዮም። ስለዚ እውን እዚኣቶም ኦክቶፐሳት ድማ ክንዲ ዝኣክል ገጀፍቲ ዝበሃሉ ኣይኮኑን። ምናልባሽ እውን ድማ ኣዝዩ ዘፍርሕ ነገር ተተዓዚብካ ከም ዓቢ ጌርካ ናይ ሙሳድ ጠባይ እውን ክኸውን ይኽእል እዩ። እቲ ካልእ ድማ ክሳብ ሕጂ ግዜ ዝረኣናዮም ናይ ኦክቶፐስ ዓሌት ክንዲ ዝኣክል ዓቕሚ ሃልይዎም ንመርከብ ስሒቡ ከጥሕል ዝኽእል ዘይምህላው እዩ። ኮይኑ ግና እዚ ታሪኽ ዋላ ሓንቲ ዘየእምን እንተኾነ ኢሉ ግና ነቶም ካልኦት ታሪኻት ከም መበገሲ ክውሰድ ይኽእል እዩ። ካብዚ ብኢሱ እውን ሓደ ትካላት ኣብቲ ቤርሙዳ ኣዝዩ ገጅፍ ዝኾነ ፒራሚድ ከም ዘሎ ገሊፀን እየን። ኣብ ሓደ ጋዜጣታት እውን እዚ ፒራሚድ ካብ ቤትሮ ከም እተሰርሐ ጸብጺበን እየን። ኮይኑ ግና እቲ ሓቂ ክትጠራጠር ዝገብረካ ከመይ ናይ ቤትሮ ፒራሚድ ክህሉ ይኽእል ዝብል እዩ። ኳዳኣስ ሓደ ናይዚ ቅርፂ ምስሊ ናይ ቤምኒ ሮድ ዓይነት እዩ ክብሉ ገሊፆም እዮም። ዝርከብሉ እውን ካብ ናይ ቤምኒ ደሴት ንሰሜን ኣንፈት እዩ። ከምቲ ሓቀት ኮይኑ ክልተ ተገዲሞም ዝርከቡ ቅርጾም ክፍለጥ ዘይክእል ዓበይቲ እማን እዮም። እሞ ዳ ክልቲኦም ክረኣዮም ከለዉ ተሃኒፆም ተሰርሑ እማን እዮም ዝመስሉ። እቲ ዘሕዝን ድማ ዋላ እኳ ዓበይቲ ተባሃሉ ተመራመርቲ ኣብ ልዕሊ ናይ ቤምኒ ሮድ መጽናዕትን ተገበሩ እቶም እማን ኣብ ውሽጦም ተሃንፀ ነገር ከም ዘለዎምን ኣብ ትሕቲ እማን እውን ዝርከብ ከተማ ከም ዘሎ መረጋገፂ ጭብቲ ከቕርቡ ይከኣሉን። ስለዚ እውን ኣብ ትሕቲ ቤርሙዳ ከተማ ኣሎ ተባሂሉ ዝግለጽ ነገር ምናልባሽ እውን እዚኣቶም እማን ስሩዓት ዝኾኑ እማን እምበር ኣብ ኣትኔስ ውሽጢ ይርከብ ብዛዕባ ዝበሃል ሓይሊ እውን ከም መበገስነት መጽናዕቲ ጥራዩ ክጠቅም ዝኽእል። እቲ ራብዓይ ኤልየን ንክንብሎ ዘጸግም ዝተገልጸ ፍጡር ኣብ ናይ ቤርሙዳ ትሪያንግል ከባቢ ብዙሓት ተረኽቡ ነገራት ከም ዘለዉ ይግለጽ እዩ። ኮይኑ ግና እዚ ቦታ ኣብ መላእ ዓለም ዝርከባ መራኽብ ናብ ሓደጋ ዘሳጥሐንን ጠፍኣሉን ቦታ እዩ።
እዚ ዓይነት ተጓንፎውን ክሳብ ሕጂ ግዜ እናጋጠመ ይዝርከብ። እሞዳ እዚ ቦታ ዝኾነ ይኹን ትብዓት ዘለዎ ናይ ውቅያኖስ ተመራማሪ እቲ ልክዕ ዝኾነ ቦታ እዩ። ኮይኑ ግና መንነቱ ዘይተፈልጠ ልክዕ ከም ናይ ቀደም ቅርስታት ኣብዚ ውቅያኖስ ጥሒሉ ዝርከብ ነገር ከም ዘሎ ሓደ ሕቡእ ዝኾነ ካርታ ኣብ ኢዱ ከእትዎ ኪኢሉ እዩ። እዚ ካርታ ኣብ 60ታት ዓመተ ምህረት መሬት ክትሕንበብ እንኮላ ካብ እተረኸበ ሳተላይት ተላዕለ እዩ ነይሩ። ኣብዚ ካርታ እውን ኣብ ካሪቢያን ከባቢ ጥሒሎም ዝጠፍኡን ቁጥረን ብዝሕ ዝበላ መራኽብ ከም ዘለዋ ዘርኢ እዩ ነይሩ። ካብዚኣቶም ቦታታት መንጎ ግና እቲ ሓደ ዘሪኦ ዝነበረ መርከብ ዘይኮነስ መንነቱ ዘይተፈልጠ ነገር እዩ ነይሩ። እዚ በዓል ዕዱል ናይ ቅርስታት ተመራማሪ እውን እዚ ዑደት ምስ ናይ ክሪስቶፈር ኮሎምበስ ኣብቲ ናይ ኣሜሪካ ኣለሻ ጉዕዞ ዝነበረ ግዜ ዘተሓሓዝ ነገር ከም ዘለዎ ገሚቱ እዩ። ቀፂሉ እውን ናብቲ ቦታ ብምኻድ ኣብቲ ትሕቲ ውቅያኖስ ኣብ 9 ሜትር ዕምቆት ዝርከብ መንነቱ ዘይተፈልጠ ነገር ንምርኣይ ኣዝዩ ተሃንጥዩ ነይሩ። ኮይኑ ግና ኣብቲ ቦታ እተረኸበ ነገር መንነቱ ዘይተፈልጠ ዝጠሓለ ነገር ከም ዝኾነ ኣረጋጊጹ እዩ። ብኸምዚ ምኽንያት እውን ኣብ ዩኤስኦ ዝብል ዝርዝር ውሽጢ ከኣቱ ተገይሩ እዩ። እዚ ነገር እውን ብሰብ ተሰርሐ መርከብ ዘይኮነስ ከምዚ ዓይነት ቅርጽ ዘለዎ ነገር ብምንም ዓይነት መልክዑ ብተፈጥሮ ተሰሪሑ ንዝብል ንምእማን ኣዝዩ መጸገሚ ክኾን ገይርዎ እዩ። እቲ ተረኽበ እውን ኮራል ካብ ዝበሃል መዓድን ተሰርሐን ናይ ኮራል መዓድን ምትእኽኻብ ዝኾነ ነገር እዩ። ኣብ ልዕሊኡ እውን ሪግኦም ሓልዮም እተቐመጡ 5 ቀወምቲ ነገራት ጠጠው ዝበሉ ነይሮም እዮም። ነዚኦም ዝመስሉ ካልኦት ዓይነት ስራሕቲ እውን ኣብቲ ቦታ ተረኺቦም እዮም። ስለዚ እውን እዚኣተን ካብ ካልኦት ጥሒለን ተረኽባ መራኽብ ፍሉያት ኮይኖም ብምርካቦም ስቒልካ ከም ሃንደበት ተረኽቡ ከም ዘይኮኑ ተገሊጾም እዮም። ኮይኑ ግና እዚ ተረኽበ ነገር መረጋገፂ የብሉን እዩ። ምክንያቱ እውን ብዛዕባ ናይ ዝተረኽበ ነገር መረዳእታ ንምእካብ በቲ ዝገበርናዮ ፈተነ ወላ ሓንቲ ዓይነት ናይ ሳይንሳዊ ጽሑፍን መብራህርህን ኣይረኸብናን። እዚ ተረኽበ ነገር እውን ምናልባሽ ካብ ሓቂ ዝረሓቐን ኢሉ እውን ነቲ ናይ ማሕበረሰባዊ ሳይንስ መጽናዕቲ ኣፍልጥኡ ንምልዋጥ ሓሲቦም ክኾን ከም ዝኽእል ግምትና ሂብና ኢና። እቲ ሓምሻይ ናይ ጆን ሃቺሰን ናይ ምርምር ውፅኢት ብዛዕባ ናይ ቤርሙዳ ዛንታ እቲ ቐልጢፉ ናብ ርእስኻ ዝመጽእ ብዛዕባ ናይ ዝጠፍአ መርከብ ወይ እውን ጠፍአ ፕሌን ከም ዝኾነ ርጉጽ እዩ። እሞ ደኣ ካብቲ ልሙድ ዝኾነ ናይ መስታ ኩነታትን ኢሉ እውን ኣብቲ ልዕሊ ኣየር ዝርከቡ ቢንቶታት ከም ዘለዉ ይግለጽ እዩ። እቶም ሓደ ድማ ናይ ብልጭታ መስታን ኣዝዩ መፍርሒ ዝኾነ ግመን ከም ዘሎ ገሊጾም እዮም። ኣብ 1979 ጆን ሃቺሰን ብዛዕባ ቴስላ ናይ ድምፂ ገዋሕታ ኣብ ዝመራመረሉ ግዜ ዝረኸቦ ሓደ ተጓንፎ ነይሩ እዩ። ነዚ መጽናዕቲ እውን ናይ ሃቺሰን ረኻቦት ዝብል ስም ክወሃቦ ኪኢሉ እዩ። እሞ ደኣ ብናይ ቤርሙዳ ትሪያንግል ንምሕላፍ ወይ እውን መጠረሽቶም ኣብ ልዕሊ ቤርሙዳ ዝገበሩ ዝኾኑ ይኹኑ ተጓዓዝቲ ካብቲ ዝበፅሖም ሓደጋ ንላዕሊ መጠረሽቶም ንምፍላጥ ክሳብ መጸገሚ ዝኾን ጠፊኦም እዮም። ብኸምዚ ምኽንያት እውን ናይ ሃቺሰን ረኻቦት ከም ዝገለጸቶ ኮይኑ ክልተ ናይ ኤሌክትሮማግኔቲክ ፊልድታት ነንርእሶም ብምልታም ኣብቲ ተላተሙሉ ቦታ ዓብ ዝኾነ ናይ ሓይሊ ረብሻ ይፈጥሩ እዮም። ነዚ ንምርግጋጽ እውን ብዙሓት ፈተነ ተገይሮም እዮም። ካብዚኣቶም መንጎ እውን ኤሌክትሮማግኔቲክ ፊልድ ነቑሑት ናብ ኣየር እንተተሳፍፎምን ኣብ ልዕሊ ኣየር ንክኸዱ ምሕጋዝ ይኹን ንክጠፍኡ ምግባርን ዓብ እጃም ገይሩ እዩ። እሞዳ እዚኣቶም ረኻቦት ብሃቺሰን ንባዕሉ ኣብ ቤርሙዳ ትሪያንግል ዝፍጠር ሓቃውነት ካብዚ ከም ዘይፍለ ገይሩ ንክኣምን ገይርዎ እዩ። ኮይኑ ግና እዚ ናይ ሃቺሰን ረኻቦት ሓቃውነቱ መጠራጠር እዩ። ዋላ እኳ ናይ ሃቺሰን ፈተነታት ብካሜራ ተቐድሑ እንተነበሩ መብዛሕትኦም ግና ምርምር ተገይሩሎም ዘይኮነስ ናይ ማጂክ ምርኢት ብዝመስል መልክዑ ከም ዝኾነ ተገሊጹ እዩ። ብኸምዚ ምኽንያት እውን እዚኦም ኩሎም ፈተነ ወላ ሓንቲ ዓይነት መረጋገፂ ዘይብሎም እዮም ነይሮም። ኢሉ እውን እዚኣቶም 5 ረኻቦትን ሓሳባትን ናይ ወዲ ሰብ ናይ ምሕሳብ ዓቕሙ ዝፈታተኑ ኮይኖም እውን ሓሊፎም እዮም። ቀፂሉ እውን ዝኾነ ዓይነት ሓሳብ ክፍጠር ዝኽእል ካብ ናይ ምሕሳብ ዓቕሚ ዘለዎ ሰብ ስለ ዝኾነ ምናልባሽ እውን ኣብ ቀረባ እዋን ብመረዳእታት ተደገፈን ሓቃዊ ዝኾነን እቲ ልክዕ ረኻቦት ክህሉ ተስፋ ንገብር። ኣነ እውን ናይዚ ናይ ቤርሙዳ ሚስጥር ተፈቲሑ ንምርኣይ ኣዝየ ዝናፍቕ። ንስኻትኩም ከ ካብቶም 5 ረኻቦትን እቶም ናይ ሓሳብ ግምታትን ኣይ ናይ ዝበለጸ ተኣማንነት ክህልዎ ክእል ትብሉ ኣብ ናይ ኮመንት ቦታ ግደፉለይ። እዚ ቻናል ንክዓቢ እውን ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግበሩለይ ክብል ፈቱ። ንስኻትኩም ትፈልጥዎም ኣብዚ ዘገለጽክዎም እንተሃልዮም ድማ ሓሳብኩም ኣካፍሉን እናበልኩ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም።